ሰላም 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 ክቡራት ኣሕዋት፣ ሰላም ድዩ? ከመይ ኣለኹም? ደሓን ዶ ኣለኹም? ሕጂ ከዓኒ ብተመሳሳሊ ብሕንቅል ሕንቅሊተይ መፂናኩም ኣለና። እዚኦም ክቡራት ኣሕዋተይ ከዓኒ ክምልሱልኩም እዮም። ምስኣቶም ሓፂር ሕቶታት ክገብር እየ። ኣነ ክሓቶም እየ፣ ንሳቶም ክምልሱ እዮም። ነናቶም ቁፅሪ ኣለዎም ኣብዚ፣ ነቲ ቁፅርታት ኣርዮም ዕድሎም ዝበፅሖም ከዓኒ ክምልሱ እዮም ማለት እዩ። ሕጂ ናብኣቶም ከብለኩም፣ በብሓደ ከዓ ኣስማቶም ባዕሎም ከላልዩኹም እዮም። ሕራይ። እንዲያሞ ቀዳምነት ስም ክላልዮም ባዕልኺ። ድምፅኻ ቁሩብ ዓው በሊ። ደሞ ምሕሬ ጀምር። ይጀምራ እንዶ እምበይተ ይጀምራ ደሓን። ንዓኹም ሂበና ዋላ። ንዓቢ ይጀምር። ኦኬ፣ ጽቡቕ። ክቡራት ኣሕዋት ከመይ ውዒልኩም? ሕጂ እኳ ናብ ለይቲ ገጽ እዩ ዝኸውን ዘሎ። ሓውና ሙሉእ ከዋጥረና ሓሲቡ ኣሎ እዚኣ እሞ፣ ብዝኾነ ኣምላኽ ምሳና ይኹን። ኣነ ምሕረተኣብ ይበሃል፣ ምሕረተኣብ ተስፋ። እሺ፣ ኣነ ከዓ ኣምለሰት ርእሶም ይበሃል። ኦኬ፣ ጽቡቕ ሌላ። እምበኣር ናብ ሕቶታትና ክንከይድ። ካብዚ ኣብዚኣ ንህትለ ወረቓቕትኩም ኣልዕሉ መሪጽኩም ማለት እዩ። ዕድልኩም ከዓ ተብሉ። እተን ሕቶታት 12 እየን፣ ሸሽዱሽተ ከዓ ክሕተቱ እዮም። እተን ጽውጽዋይ ማለት እዩ። ንሳቶም ኣነ ክሓቶም እየ፣ ንሶም ክምልሱ እዮም። ሕጂ ወረቐትኩም ኣልዕሉ። ካብ ወረቐት። ቁፅርኹም ከዓኒ ምንጋር ከዓ ኣይትሕመቑ። ካባኻትኩም እንታይ ይድለ? ሞራል ከዓ ሃብዎም፣ ኮመንት ጸሓፉሎም። ከመይ እዮም ኣብ እቲ ዝሓለፈ እኳ ጽቡቕ እንታይ ሽሙ ረኺብና ኢና። ቁፅርኹም ባዕልኹም ጥራሕ። ቁፅሪ ናትካ ክንደይ? ቁፅሪ 1። ተሓታቲት ቀዳመይቲ ኣምለሰት ኮይና ኣላ። ምሕሪ ቁፅሪ ክንደይ ኢኻ? ቁፅሪ 7። ኣራይ፣ ቀዳመይቲ ተሓታቲት ኣምለሰት ቁፅሪ 1 ድሕራ ቁፅሪ 7 ማለት እዩ። ኦኬ፣ ሕንቅል ሕንቅሊተይ። ሰናቢተይ። ሰናብ ሰናቢተይ። 1000 ዓይና እግሪ ዘይብላ ፍለጥለይ። እንጀራ። ኣይሰማዕኹን፣ ዓው በሊ። ጣይታ። እንጀራ ወይ ጣይታ። ኦኬ፣ ጽቡቕ መልሲ፣ ሙሉእ መልሲ። ኣራይ ምሕሪ ቁፅሪ 7። ሕጂ ናብ ምሕሪ ንሰግር ኣለና። 1000 ዓይና እግሪ ዘይብላ። ልክዕ። ሕጂ 1000 ዓይና እግሪ ዘይብላ። ሓብትና ኣይመለሰታ እንዲ። ንሳ ናተይ ኣመሊሳ እኮ። ንሳ 1000 ዓይና እግሪ ዘይብላ። እዚኣ ከዓ 1000 ዓይና እግሪ ዘይብላ ኣላ። ክልተ የማይተን እንተሽ። ኣይኮነን፣ ነናተን መልሲ ኣለዋ። እሞ ግን ተን ሓሳብ ግን ክልተ እየን ሓደ። ሓደ እየን ነተን ሓሳብ። ዋ፣ እሞ በለስ እንደ ከም ዝተረኣየካ በለስ። 1000 ዓይና እግሪ ዘይብላ። ዋ። ብዘይካ እንጀራ እንታይ ኣሎ? ጣይታ። ስቕ ዘይትብለን ስቕ እዩ። ዋ። ናትክ እኮ ሕቶ፣ ናትክ ተሓቲትክ እንዲኻ ስቕ በል ድኻ። ጣይታ። ኦ፣ ጣይታ። ተሓቶ ተደጊመ እያ። ተረዲኡ ገለ ንምድንጋር ኢሉ ዝተሰርሐ ግን ኣጋጣሚ ጽቡቕ መሊስኩም ኣሎ። ዋ። ኣራይ ሓንትኹም ኣልዕሉ። እሺ፣ ኣራይ። ከምኡ ዶ ምድንጋር ደኣ? ኣይተረዳእካን። ኣሃ። ጸገም ያለ። እንደ መጽሒፍ እዩ። ኦፓ! ኣራይ እስኪ። ሓሙሽተ። ጽቡቕ የውድቐና እናበልካ። ሓሙሽተ። ሓሙሽተ። ናትካ ክንደይ? ሽዱሽተ። ሓሙሽተ። ኣራይ። ኣብዚኣ ክልቲኹም መሊስኩም ኣለኹም። ቁፅሪ 6 ከዓ ናትኪ ምሽ? ኦኬ። ሕራይ ምሕሬ። ቁፅሪ 5። ንኹሉ እትኸድን ገረብ። ንኹሉ ትኸድን ገረብ? ዋዕ። ምርጫ የብላን? ንኹሉ ብማዕረ እትኸድን ገረብ። ኦኬ። ንኹሉ እትኸድን ገረብ። ብማዕረ እትኸድኖ ንኹሉ ማለት እዩ። ዋዕ። ወዲኹም? ሰማይ። እንታይ ደኣ ንላዕሊ ጥራሕ እንታይ ነዚ በለፎን ደኣ ክትብሎ ደለኻ? ሰማይ። ወዛ ሰማይ። እውን ከይድናትና እንዳ ዘሎ። ሰማይ። ኦኬ። ኦኬ፣ ንመልሲ። ሽዱሽተ። ዓይኒ ከለዋ ዘይትርኢ። ክልተ መልሲ እየን ዘለዋ። ዓይኒ ከለዋ ዘይትርኢ። ዓይኒ ከለዋ ዘይትርኢ። ዓይኒ ከለዋ ሲ ዘይትርኢ። ጽላለት። ናይ ዕድል ኣለካ ክትመለሲ ትኽእል ኢኺ። ዓይኒ ከለዋ ዘይትርኢ። ዓይኒ ኣለዋ፣ ግን ኣይትርኢ። ዓይኒ ከለዋ ዘይትርኢ። ያ። ዓው በለኻ ድምፂ ሲ ቁሩብ፣ ኣብል ኣብል። ኣብ ምሕሳብ እኮ እየ ዝፅናሕ እሞ ሓሳብ። ኣራይ። ትሓስቢ ትኽእል እንዲኺ? ዓይኒ ከለዋ ዘይትርኢ። ክልተ እየን ተመልሳ ኸዓ። እዝኒ። ዓይኒ፣ እዝኒ። ዓይኒ ኣለዋ። ዓይኒ ከለዋ ይብለክ ኣለኹ። ግን ኣይትርእን እያ። ካብ ዓይኒ ዘይብላ ዘይትርኢ ዳ? ዋ። ኣፈጣጥራ ኮይኑ ጓለ። ኦኬ። ዓይኒ ከለዋ ዘይትርኢ። ቅንዕ መበላ እንዳ ወግዳ። ዓይኒ ከለዋ ዘይትርኢ። ዓይኒ ኣለዋ፣ ግን ኣይትርእን እያ። ንዝኾነ ነገር ገሊኡ እታ ሓንቲ ኣብ መዓላ ነውዕላ ኢና። ኩለንስ ኣብ መዓላ እየን ዝውዕላ። ኩለን ጥቕሚ ኣለዎ። ሓንቲ ንዝኾነ ነገርካ ተብርያ፣ እታ ሓንቲ ዓይኒ ከዓ ከለዋ ዘይትርኢ። ዓይኒ ኣለዎ፣ ግን ኣይርእያን እየን። እተን ክልተ እየን መልሲ። ሰብ ክሪኣ ከሎ ነታ ሓንቲ፣ "ዋይ ዓይናስ ደስ ክብለካ" ይብል። እታ ሓንቲ ከዓ ገለ ገለ መስርሕ ገለ ከዓ ይጥቀመላ ኣብ ስራሕ ይውዕላ። ዓይኒ ከለዋ ዘይትርኢ። ኣይፈልጣን እየ። ምሕሪ ኢኻ። ኦኬ። ዓይኒ ከላ ዘይትርኢ። ዓይኒ ከለዋ ዘይትርኢ ክልተ መልሲ ኣለዋ። ኦ፣ ክልተ መልሲ ኣለዋ፣ እዋ። ኦ። ዓይኒ ከለዋ ዘይትርኢ። ያ። በዚኣ ሓንጎል ኣለፈን እዮም እዚኣ፣ ክልተ። ዓይኒ ከለዋ ዘይትርኢ፣ ምስ ዓመትናያ ማለት እዩ። ዓይንና ምስ ዓመትና። ዓይኒ ከለዋ ኣለዋ እኮ እታ ዓይኒ። ዓይኒ ኣለዋ፣ ግን ኣይርእን እዩ። እታ ዓይናስ ጠቕላላ ኣይርእን። እንታይ ኮይኑ ምዕቡል ዋላ ቆሊሕ ኢሉ ከሎስ ኣይርእን እዩ ዓይኒ። ዋ፣ እዚኣ ክንቅንቅን እዚኣ። ጽንሕ እንዶ። እንቅልሕቅል ስለ ዝኾነ ዓይኒ ከለዋ ዘይትርኢ? ዓይኒ ከለዋ ዘይትርኢ። ዓይኒ ከለዋ ዘይትርኢ ደኣ እሞ እስከ ኣፍንጫ። ኣፍንጫ ንዓይኒ። ኣፍንጫ ኣለዋ፣ እንታይ ደኣ እሞ? ኦኬ። ኦራይት። ዓይኒ ከለዋ ዘይትርኢ። ዓይኒ ከለዋ ዘይትርኢ። ማሕበር። ዓይኒ ከለዋ ዘይትርኢ። ዓይኒ ኣለዋ እንካ። ኣይትርእን ዓይኒ ኣለዋ። እተን ነገራት ክልተ እንድየ። ዓይኒ ኣለወን። ግን ኣይርእያን እየን ክልቲአን። ክልቲአን ከዓ ዘይርእያ እየን። ክልቲአን ኣይርእያን። ዓይኒ ግን ኣለወን። ልባ ደፍን ማለት እዩ። ልባ። ኦኬ፣ ደሓን ልባ ደፊና ዋላ ገለስ። ዓይኒ ከለዋ ዘይትርኢ። ዓይኒ ከለዋ ዘይትርኢ። ሽዱሽተ። ፍለጥኒ። ኦ። ዓይኒ ከለዋ ዘይትርኢ። ዓይኒ ጽላሎት። ኣይኮነትን። ዓይኒ ከለዋ ዘይትርኢ። ናይ ጽላሎት። ጽና፣ ኪድ ግደፍ፣ ውዒላ ግደፍ፣ ምሳኻ ሓራ፣ ዘይትደክም። ግደፍ፣ ኦኬ። ዓይኒ እኮ ኣለወን፣ ክልቲአንስ ዓይኒ ኣለወን። ዓይነን ግን ኣይርእን እዩ። ዓይኒ ኣለወን። እወ። ትጥቀመሉ ኢኻ። ንዝኾነ ነገርካ ማለት እዩ። እቲ ሓደ ኣብ ግዜያዊ መዓላኻ ተውዕሎ ኢኻ። እቲ ሓንቲ ከዓኒ ከምኡ። ክልቲአን ሕጂ ዓይኒ ኣለወን፣ ግን ኣይርእያን። ካሜራ። መነጽር። ኣይኮነን። ኣይኮነን። ዓይኒ ከለዋ ዘይትርኢ። ዓይኒ ከለዋ ዘይትርኢ። ወዲ ተስፉ። ማሕበር። ወይ። ያ ደሓን ንተዓዘብቲ ንግደፋ። ጽናሕ። ዓይኒ ከለዋ ዘይትርኢ ኢልናዮም ኣለና። ዓይኒ ከለዋ ዘይትርኢ። ከመይ ከይዳ ኣሎ ክቡራት ኣሕዋት፣ ምክትታልኩም? ዓይኒ ከለዋ ዘይትርኢ። ያ። ዓይኒ ኣለወን። ግን እንታይ ኣይርእያንን። ኣይርእያንን፣ ግን ንጥቀመለን ኢና። ብዓይነን ምሳና ኣሎ ኣብዚ። ምሳና? ኣለዎ። መዓልታዊ መኻይድና ኢና ከማን። ኣብ መዓልታዊ ንጥፈታትስ ንጥቀመለን ኢና። ዓይኒ ንባዕላ ኸ? ዓይኒ ከለዋ፣ ዓይኒ ከለዋ ዘይትርኢ። ዓይኒ ኣለወን፣ ግን ኣይርእያንን። ኣይሪኣኒ? ኣብ ሰብ ኣሎ፣ ኣብ ህይወት ሰብ ኣሎ? ናይ ኣብ ህይወት ሰብ ኣይኮና። ኣብቲ ንስኻ ትጥቀመሉ ነገራት ግን ኣለዋ። ካቲኹም ኣዳናጊርኩም ከ ከተመልሱና ደሊኹም። ወዲ ሰብ ዶ? ኣብ ሰብነት ናይ ወዲ ሰብ የለዋን። የለዋን ዶ? የለዋን። ኣብ ንጥፈታዊ እንታይ ሽሙና ግን ንጥቀመለን። ዓይኒ ከለዋ ናኦድ ዘይትርኢ። ዕውርቲ? ዕውርቲ። ዕውርቲ እወ። ናይ ዓይኒ ኣለወን። ረዲካ? ዓይኒ ኣለወን። ረዲካ? ግን ኣይርእያን እየን። ሕጂ ዓይኒ ኣለዋ ግን ኣይተርእን እያ። ደሓን ብሓንቲ ዋላ፣ እታ ሓንቲ ዋላ እንተመሊስኩም እኮ ደሓን። ዓይኒ ኣለዋ፣ ኣይተርእን እያ ኸዓ። ዓይኒ ከለዋ ዘይትርኢ። በቃ ደሓን እዚኣ ናብ ተዓዘብቲ ንግደፋ። ኦ፣ እዚኣ በርቲዓትና ኣላ ደሓን። ሕቶኹም ኣውፅኡ። ክተካትዓና እዚኣ ኣላ እኮ። ኣይትፈልጠን ኢኻ ናብዚ ሱቕ ንብል። ፈትን እንዶ ደሓን። ፈትና ሕረ። ጣታ ኮይነ። ሓቃ? ኪድ ካልኣይቲ፣ ካልኣይቲ። ኣምፅዋ። ኣምፅዋ እታ ሓንቲ ደኣ። ፅባቕ ኣለኻ ግዳን። እታ ሓንቲ ጣይታ ሕረ። ዓይኒ ኣለዋ ግን ኣይትርእን። ሕራይ፣ እታ ካልኣይቲ ኸ? ዋስም ጃ ዘሎ ዓይኒ ደሓን እዋ። ዓይኒ ዘለኻ? ዓይኒ ኣለዋ ግን ኣይትርእን ኢለክ እኮ። እታ ሓንቲ ኸዓ ዓይኒ ኣለዋ ንሳ ኸዓኒ ኣይትርእን። ኪድ። እታ ካልኣይቲ። እታ ካልኣይቲ ኺድ። ማንካ። ማንካ ዶ ዓይኒ ኣለዎ? እሞ ክስታይ ክንብላ ኢና፣ እንድሕር ኣብ ጣይታ እንድሕር ኣውደቅካና ሲ፣ ናወድ ጣይታ ኣምፂኻያ ኣለኻ። ወይ ኣይኮነትን ደሓን ኦሮማይ ከምልሰልኩም በኣ። ወይ መኽደኒ። ኣይትብልዋ ነው። ሕራይ እንታይ እያ? እንታይ እያ ሕራይ? እንታይ ክፈልጣ ኣይፈልጣን ኢሉ ሱስ። ደሓን በቃ፣ እታ ሓንቲ ጣይታ ኢልካያ ምሽ፣ እታ ካልኣይቲ ኸዓ መርፍእ እያ። መርፍእ። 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 እወ፣ መርፍእን ጣይታን እያ። ዓይኒ ኣለወን ግን ኣይርእን። ኣብ መዓልታዊ እንታይ ሽሙ ንብረት መሊስካ ሰ? ዋ። ንብረት ኣይኮነን፣ ካልእ ክትከድ እንደ ሆነ ዝርኣታ እየ ነብሳ። ደሓን በል፣ እዚኣ እወ። ኣስጊዕካና እንድኻ፣ እዚኣ ብዝኾነ ደሓን፣ ናኦድ ግን መልስዋ፣ ሓደ ፍርቂ ረኺብካ ኣለኻ። ደሓን፣ እዚኣ ዘይተሓሰበ ማለት እዩ። ደሓን፣ እዚኣ ክሳይ ጌርካና ኣለኻ፣ ኦኬ፣ እዚኣ። ኣልዕሉ። ኣልዒለ ኣለኹ እሞ ደሓን። ዳርጋ እዚኣ ኣቢላትኩም ግን ናኦድ እወ፣ ኣሪእኩም ኣሎ። እወ፣ እወ፣ እወ። ደሓን፣ ንሳ፣ ኣነ እኮ መሊሰ እታ ናተይ። እወ፣ ናይ ኣምለሰት እያ ናይ እኮ። ኣምለሰት እያ፣ እወ፣ ደሓን እያ። ሓደኹም ኣለኹም። እሺ። ትሽዓተ ናትኩም፣ ናተይ ሸሞንተ። እንታይ እዩ? ትሽዓተ ናተይ? ትሽዓተ ናትኩም። ኦራይት። ደሓን ኣብ መወዳእታ ውፅኢት ክንነግር ኢና። ሸሞንተ ናይ ኣምለሰት። ኦራይት። ኦኬ። ክንደይ? ናተይ ትሽዓተ እያ። ኧረ፣ ሸሞንተ ምሽ? ናተይ ሸሞንተ። ሸሞንተ ሕረ። ድሕሪ እንስሳ ዝኸይድ። ደድሕሪ እንስሳ ዝኸይድ። መን እዩ እዚኣ? ናትኪ። ደድሕሪ እንስሳ ዝኸይድ። ሰብ። እ? ሰብ። ደድሕሪ እንስሳ ዝኸይድ፣ ሕራይ፣ ካልኣይ ወስኹሉ እሞ። ደድሕሪ እንስሳ ዝኸይድ። ደድሕሪ እንስሳ፣ ደድሕሩ። ከልቢ። ወይ ለገ። ካልኣይ ትወስኽላ እምበር፣ እቲ ሓደ ጓሳ እዩ ደሓን። ሰብ ጓሳ እንድዩ፣ ዋላ ሓንቲ ጓሳ እዩ። ደድሕሪ እንስሳ ዝኸይድ። ምስ ጓሳ ዝኸይድ ከዓ ከልቢ። ደድሕሪ እንስሳ፣ ደድሕሩ ዝኸይድ እኮ። ደድሕሩ ዋላ እቲ ኣሎ እንድዩ። ገመል። ደድሕሪ እንስሳ ዝኸይድ? ደሓን ንዓኺ እንዳተዋሂባ እታ ናይ። ኖ፣ ደድሕሪ እንስሳ ጓሳ እንድያ መሊሳታ ኣላ። ደሓን እዚኣ ግን ካልኣይቲ ኣላታ ካልኣይቲ ንክትበላ ኣላታ ማለት እዩ። ራይት። ደድሕሪ እንስሳ ዝኸይድ፣ ደድሕሩ። ደድሕሩ ዝኸይድ። ደድሕሪ እንስሳ ዝኸይድ? እወ፣ ደድሕሩ። ብዘይካ ሰብ ምንታይ ኣሎ? ኣራይ፣ ሰብ፣ ደሓን እየ። ካልኣይቲ ከዓ? ማርያም። ኦኬ፣ ደሓን፣ እወ፣ ኣነ ክሕግዛ ዶ? እንተፈሊጥያ ማለት እዩ። ደድሕሪ እንስሳ ዝኸይድ? ኣሰር ወይ ከዓ ጭራ። ጭራ። ኣሰር ዘይኮነ፣ ኣሰር ጭራ። ማለት መሊሳታ እያ ደሓን። ደሓን። እቲ ካልኣይ ከም ካልኣይ እምበር፣ ደድሕሪ እንስሳ ዝኸይድ ጓሳን ጭራን ማለት እዩ። ደሓን እዚኣ ግን መሊሰያ። ኦኬ፣ እወ፣ መሊስክያ እዚኣ። እወ። ናተይ ትሽዓተ። ኦኬ፣ ትሽዓተ። ኦኬ፣ ትሽዓተ። ሕጽብ ውዒልካያ ዘይትጸሪ። ንናኦድ ሃቦ እንተ ቀሊላትካ። እዚኣ ደኣ ቀላል እያ። ሕራይ፣ እንታይ? ኣይኮነትን። እምኒ እዩ። ንዓይ እንድያ ተባሂላ። ናትካ እንድያ? እወ፣ ነጥቢ እባ ክትሕሰበለይ። ኣዎ። ፈረስ። ፈረስ፣ ያ። ወይ ኣድጊ ወላ ኩሉ ዘስ እወ፣ ኣድጊ ክትብላ ትኽእል። ፈረስ። ፈረስ እውን ክትብላ ማለት እዩ። ፈረስ። ኦኬ፣ ሕራይ። ኣልዕሉ በሉ። ያ፣ ኣልዓልና። ኣልዓልኩም ዶ? እሺ። እምበኣር ኣብ ተን ተሪፈናና ዘለዋ ከዓ ድሕሪ እዛ ሓፃር ሙዚቃ ክንምለሰኩም ኢና። ክቡራት ኣሕዋት፣ ከመይ ጸኒሕኩም? ሕጂ ኸዓ ናብቲ ካልኣይ መደብና ኣቲና ኣለና ማለት እዩ። ቀዲሞም ሰሰለስቶም ተሓቲቶም ኣለዉ። ሕጂ ኸዓ ተሪፈንኦም ዘለዋ ሰሰለስተ ሕቶ እየን፣ ሽዱሽተ ሕቶ ማለት እዩ። ሕጂ ኸዓ ናበን ከብለኩም ማለት እዩ። ሓራይ፣ ምሕሪ ቁፅሪ ክንደይ ናትካ? ቁፅሪ 2። ቁፅሪ 2። ኦኬ፣ ቁፅሪ 2። ቁፅሪ 2። ኣንበሰት ናትኪ? 4። 4። ኦኬ። ሕዚ ምሕሬ። ንሳ ቀጠልያ ደቃ ጸዓዱ። ፍለጠለይ። ንሳ ቀጠልያ ደቃ ጸዓዱ። ደቃ ጸዓዱ። ንሳ ቀጠልያ ደቃ ጸዓዱ። ጉዕ። ጉዕ። ሙሉእ መልሲ። ያ፣ 4። ሓንቲ ጥራሕ ተጋጊኻ ኣለኻ ማለት እዩ። ተጋጊኹም ሓንቲ። ኦኬ፣ ሕራይ። 4። ቀይሕ ጎበዝ መንጸርጸሪ። በርበረ። ኣይኮነን። ቀይሕ ጎበዝ መንጸርጸሪ። ቀይሕ ጎበዝ መንጸርጸሪ። ደርሆ። ቀይሕ ጎበዝ መንጸርጸሪ። ወይ ደርሆ። ቀይሕ ነገር እንታይ ኣሎ? ኣይዋ። ሰብ ኣይኮነን። ቀይሕ ጎበዝ ግን መንጸርጸሪ ኢለክ ኣለኹ። ራራራ ክብል መዓት እዩ፣ በቃ ስኢሉ ሃጀጃም ካብ ዕምበባ። መዓት እዩ። ኣይኮነን። እንታይ እስከ ናኦድ ሕራይ። ተባዕታይ ደርሆ። ተባዕታይ ደርሆ? ኣይኮነን። እንደ ደርሆ ደኣ ሰበይቲ። ኣይኮነን፣ ስቆጥር ሓንሳብ። ዕምበባ። ዕምበባ እኮ ጻዕዳ እዩ። ቀይሕ እዚ እኮ ቀይሕ ደርሆ መንጸርጸሪ። ቀይሕ እንድዩ ዝበዓል ቀይሕ ዕምበባ ጎበዝ ነገር። ምስ ዕምበባ እዩ ጻዕዳ እምበር። ኣይኮነን። ጥራዕራዕ እንድዩ ቀይሕ ዝመስል። እንታይ ኢልካዮ? መንጸርጸሪ። ቀይሕ ጎበዝ መንጸርጸሪ። ቀይሕ ጎበዝ። ክብል መዓት እዩ በቃ ስኢሉ ሃጀጃም ዝገብር። ቀይሕ ጎበዝ መንጸርጸሪ። ቀይሕ ጎበዝ መንጸርጸሪ። ስቕ ንበል። ስቕ እስከ በል። ስቕ በል፣ ፈተነ በል፣ ወደይ ስቕ በል። ስቕ ንበል፣ ዝሃፅና፣ ሓንሳብ። ቀይሕ ጎበዝ መንጸርጸሪ። ጓሃር ሰራው። ጓሃር ሰራው። ያ። ጥራዕራዕ ይብል እንደ እሱ። እሞ ጓሃር ሰራው ዘይኮነሲ። ጓህሪ። ወይ ጓህሪ። ናይ ጓሃር ሰራው እውን ሕጂ ንባዕሉ ሲ፣ ሕጂ ንበርካ መሸረፍካ እዩ ምምጣእ ነይ፣ ሸረፍካ። ጓሃር ሰራው፣ ሕጂ እንታይ ድሞ ዝብለክ ዘለኹ? እቲ ቃል ብቃሉ ሲ፣ እንታይ ከም ዝበሃል ንሱ ሓዊ። ሓዊ። በቃ እሞ ሓዊ ኢልክ ተምፅኦ እምበሪ፣ ጓሃር ሰራው እንድሕር ኢልክ፣ ጓሃር፣ ጓሃር እዩ። ሓዊ እያ እታ መልሲ። ሓዊ፣ ያ፣ ጓሃር ሓዊ፣ ሰራው እያ ሓዊ እታ መልሲ። ከይፈላለ፣ ጠንባስ ሓዊ ኣሎ፣ ብርቱዕ ሓዊ ኣሎ፣ ሕጂ ጓሃር ሰራው፣ ሕጂ። እሞ እዚኣ መሊአ ፍርቃ ኢኻ ትሓስበላ። እዚ ኢና። ሓዊ እያ ትምለስ ቃል ብቃል። ደሓን፣ ዋ፣ ሓዊ፣ ጓሃር እዛ መሊሳ ዋ። ጣልዋ። ዋ። ኧረ። ንዑ፣ ኣይትዓምፅኒ። ዋ። ናብ ካልኣይ ዛሹ። ኧረ። ኣብ ሓዊ መፂኹም እኮ፣ እዚ ከነልዕል ዲና? ናይ ፈሓም፣ እዚ ኖ፣ ኖ፣ ጓሃር ሰራው እኮ ኣኺልኪ ንስኺ። እዎ እሞ። ሓዊ እያ መልሳ ግን። ኣንቱም እሞ እሱ ደኣ ብቐንዱ እንድዩ ግን። እዎ፣ እዎ። ኧረ፣ ደሓን ኣልዕሉ። ሕሰብ ናብ እያ። እንታይ ሽሙ ክንከይድ? ናብ ዝተረፈ ሕቶታትና ክንከይድ። እሺ። ብነብሱ እንታይ እየ ነቢ ምፅኣብ ከላተይ ካልእ፣ ፀገም የብሉን፣ እንድያ መጠሪ። ኧረ። እስኪ። ኧረ፣ ቁፅርታትኩም ንገሩ። 12 ኢና ኮና፣ ተጋ 11። እያ፣ 10። ከመይ ደኣ ይፅሕፎ ዘሎ? ከምኡ። ኣረ፣ 12። ናትካ 11፣ ንኣንበሰት 11። መወዳእታ በቃ ላስት በቃ። ናትካ ከዓ ናተይ ከዓ 10። 10። ኣነ ሃምሳ ኹም እንዴ? ኦኬ፣ ሕራይ፣ 11 ሕዚ። ኣምልሽ ናባኺ። ሽሕ ደቃ ረጊጻቶም ትሓልፍ። ሸረር ወይ ሻርኔላ? ሻርኔላ። ኣብዚኣ ስባ ጎይኺ። ኣይ። ከንደር ሳውዲ ኣውደይ። ሓንቲ እውን እያ። ንድሕሪት ኣሽምኹም? ኣብዚኣ ስባ ዓቢላታ በቃ ከምታ ዘየለ። ሕራይ፣ ማዕረ። 12። 12። ኩሉ ሰብ ባርኔጡ ዘውፃሉ። እም? ንኩሉ ሰብ ባርኔጡ ዘውፃሉ። ኩሉ ሰብ ባርኔጡ ዘውፃሉ። ኩሉ ሰብ ባርኔጡ ዘውፃሉ። ዘውፃሉ። ኩሉ ሰብ ባርኔጡ ዘውፃሉ። ንስኻትኩም ከዓ ስጉዖ ኣብ ኮመንት ኣብ ገለ ቀዲምኩሞም መልሱ። ዋ፣ ኩሉ ሰብ ባርኔጡ ዘውፃሉ። ያ፣ ኩሉ ሰብ ባርኔጡ ዘውፃሉ። መርዓዊ። ኣይኮነን። ኣታ፣ እዋ፣ ኣለኹ ይወዳእኹ። ኣለኹ ይወዳእኹ። ከይትቕድም ኣይላ እንድያ። ኣጆኹም፣ ክሕግዘኩም እየ። ምሕጋዝ እኳ ነገር የለን። ምሕጋዝ የለን፣ ክሕግዘኪ እየ። ኩሉ ሰብ ባርኔጥኡ ዘውፅኣሉ ኢልካኒ? ኩሉ ሰብ ባርኔጥኡ ዘውፅኣሉ። ንጉስ? ኣይኮነን። ዋላ እቲ ንጉስ ባዕሉ ሲ ባርኔጥኡ እዩ ዘውፅኣሉ። ዋላ እቲ ንጉስ ባዕሉ እኮ ባርኔጥኡ እዩ። ኩሉ ሰብ ሲ ባርኔጥኡ ዘውፅኣሉ ፍለጠለይ ኢለካ። ዋላ ንጉስ እውን ባርኔጥኡ የውፅኣሉ እሞ። የውፅኣሉ እዋ። ንዑ ምስ ረኣየ ማለት። ኩሉ ሰብ ባርኔጥኡ ዘውፅኣሉ ደኣ እሞ ክስታይ እዩ። እንታይ? እንታይ ክስታይ? እዚኣ፣ ወይ እዚ ሽንቲ ደገ ክኸውን ኣለዎ። ባርኔጥኡ ንሽንቲ ደገ። ዋላ ንጉስ ከ ባርኔጥኡ የውፅኣሉ ኢልካኒ? ጃኮት ዘውፅኣሉ ክሓይሩ። ኩሉ ሰብ ባርኔጥኡ? ኩሉ ሰብ ባርኔጥኡ ዘውፅኣሉ። እሱ እንደበልና ወ። ኣይትፈልጠና። ኣይትፈልጣ። እሞ። ኩሉ ሰብ ባርኔጥኡ ዘውፅኣሉ። ኩሉ ሰብ ባርኔጥኡ ዘውፅኣሉ። እዋ። ንባዕላ ኣይትፈልጣን እያ? ኣይፈልጣን። ኩሉ ሰብ ባርኔጥኡ ዘውፅኣሉ። ኩሉ ሰብ ባርኔጥኡ ዘውፅኣሉ። ኩሉ ሰብ ባርኔጥኡ ዘውፅኣሉ። ዕፉን? ኣይኮነን። ዕፉን ክትበልዕ እዚ ባርኔጣ ሓተመሰ። ትቆልጦ እንታይ ደኣ እሞ? ኣጆ ምለሰ፣ ታራ መልሰ። ቤተክርስትያን። ቤተክርስትያን? ኣይኮነን። ንቤተክርስትያን ክትፈልጥ ሓሙሽተ ወፃእ ቆሊዕካ? ኦ፣ ግን ኣይኮነትን እታ መልሲ። እዚኣ ኩሉ ሰብ ባርኔጥኡ ዘውፅኣሉ። ኩሉ ሰብ ባርኔጥኡ ዘውፅኣሉ። እዋ። ንሱ ደኣ ዋላ ጫማኺ ገለ እንዲ ቁጭ ክትኣቱ ቤተክርስትያን። ክድቅስ ከሎ? ኣብ ዓራት? ጫማ የውፅእ፣ ክዳን የውፅእ። እዋ። ኩሉ ሰብ ባርኔጥኡ ዘውፅኣሉ? እዋ፣ በቃ ደሓን። ናብ ካልእ ሕቶ ክንሓልፍ። ጽናሕ። ናብ ተዓዘብቲ ገዲፍናዮ ኣለና፣ ካልኣይ ግዜ ልዕሉ። ኩሉ ሰብ ባርኔጥኡ ዘውፅኣሉ ደኣ እሞ። እሞ ደሓን ናብቲ ሕቶ ማዕረ መፂኹም ኣለኹም ኣብዚኣ ሕጂ። ኪድ። ንዓ ደኣ። ኣረ፣ ግዜ ከይዳ ኣሎ፣ ግዜ፣ ግዜ። Time is gold። ተደበል። ኣልዕሉ፣ ወረቐትኩም ኣልዕሉ። ወረቐትኩም ኣልዕሉ። ደሓን ምሕረ። ኩሉ ሰብ። ኩሉ ዘውፅኣሉ ናባኻትኩም እዛ ሕቶ እዚኣ ተዋሂብኩም ኣለኹም። መልስዋ። ኩሉ ሰብ ባርኔጥኡ ዘውፅኣሉ። መርዓዊ ኢለ፣ ኣይኮነን። መርዓዊ ኢለ በዓል ግዜ እዩ። ዋላ ንጉስ እዩ፣ ዋላ ንጉስ እዩ ባርኔጥኡ ዘውፅኣሉ። እወ፣ ዋላ እቲ ንጉስ እወ። መርዓዊ በዓል ግዜ እንተኾይኑ ዋላ ንጉስ ባርኔጥኡ የውፅኣሉ። በዓል ግዜ እታ ሰዓት እያ፣ ዋላ ሓደ ግዜ ጠጠው ኢልካ ደኣ ኢልካ ተሕልፎ እምበር ባርኔጣኻ ኣይኮንካን ተውፅኣሉ። ባርኔጣኻ ኣይኮንካን ተውፅኣሉ። ባርኔጣኻ ተውፅኣሉ፣ ኩሉ ሰብ ባርኔጥኡ ዘውፅኣሉ ኣካል ኣሎ። መልኣኽ። ንሱ ደኣ እንታይ ኣይኮነን። ቤተክርስትያን ኣለካ? ኣንተ ኣይኮነን ደሓን ቤተክርስትያን ጫማኻ ተውፅኢ፣ እንታይ ሽሙ ክተብል? ቁፅሪ 10 ደኣ በዚ መፅእ። ቁፅሪ 10 ደሓን ኣንተ መፅእ። ቁፅሪ 3 እወ፣ እወ፣ ኣሎ። ቁፅሪ 10 ሕራይ ኣምለሰት ሕዚ ሕጂ። ቁፅሪ 3 ምሽ? 3 ክንከይድ። ቁፅሪ 3፣ ኦኬ፣ ሕራይ። ዓንተቦ እታ ምሕርየ ዝተሓተትከያ ሕቶ፣ ንሳ ክንቅይራ ኢና፣ እታ ሽሕ ዓይና እግሪ ዘይብላ ክልተ ግዜ ተደጊማ ዝነበረት፣ ካልእ ሕቶ ክንሓተካ ኢና፣ ደሓን ጸገም የብሉን። ቁፅሪ 3? ኦ፣ ታሕቲ እያ እንዲ። ክልቲአን ሓደ ስለ ዝኾና። ክልቲአን ሓደ ስለ ዝኾና ሲ፣ ሓንቲ ኣላ ሕቶ ደሓን ክትሕተት ኢኻ። ዝተሰግረት እያ፣ ተደሪባትኒ ስለ ዝነበረት እያ። ንምድንጋር ኢልካ እኮ ኣምፂኻ ኣለኻ ሓንቲ። ሕራይ፣ ቁፅሪ 3 ናትካ ምሽ? ሂቡ ሂበ ዘይብል ለጋስ። በዓል መብፅዓ። ኣይኮነን፣ መብፅዓ። ሂቡ ሂበ ዘይብል ወይ በዓል መብፅዓ። ለጋስ። ወይ በዓል መብፅዓ። ሃብታም ኣይኮነን። ኾን ደበል ዳሕነ። ሂቡ ሂበ ዘይብል ለጋስ። ሂቡ ሂበ ዘይብል ለጋስ። ኦ፣ በቃ። ንዓኺ ንኽትነብሪ ዝኾነ ነገር ይሂበኪ፣ የብለልኪ፣ ኩሉ ነገር ኣምላኽ። ይገብረልኪ። ኣይኮነን። ግን ትንበል። ሂበ ግን ኣይብልን። እዚ ናብ ሃገር ክትምለስ ኣለካ። ናይ ዓደክ። ትንበል። ሃብታም ሰብ ኢለካ፣ ሃብታም። ኣይኮነን። ወይ ከዓ ኣምላኽ። ኣይኮነን። ሂበ ዘይብል? ሂቡ ሕቶ ጥራይ ድዩ? ሂበ ዘይብል ለጋስ። ለጋስ። ሂቡ ሂበ ዘይብል ለጋስ። ኣማኒ። ኣማኒ ይኮነ። ኣማኒስ እንታይ? ንመን ሽሙ ሂበ ኣይብልን ድዩ? ይብል እዩ እኮ። ኣይብል፣ ነዚ ኣምላኽ ኣትኾይኑ ይብልኒ። እንታይ ኮይኑ ደሓን ኪድ ጥራይ። ቀጽል። እቲ ግን ዝሃበ እንተሃበ እኮ ሃበኒ ይብለካን፣ ምለሰለይ ኣይብለካን፣ ዝኾነ ነገር ኣይብለካን። ኩሉ ግዜ እንታይ ይህበካ ጥራሕ እዩ። ኣምላኽ እሞ በዓል መብጽዓ። በዓል መብጽዓ። በዓል መብጽዓ በላ። ኣይኮነን። ሂቡ ሂበ ዘይብል ለጋስ። እሞ ወዲኺ ድኺ? ዕድል ትበና ድኻ? ሓደ ሓደ ስባ ንዓቶም ከዓ ክንገድፈሎም። እሞ ኖ ኖ። ኣነ ከዓ ሕቶኻ ጥራሕ ኢኻ ትምልስ ስኻ። እዚኣ ትምልሳን ኢኻ። ንሳ እንድሕሪ ዘይፈልጣታ እኮ ኣነ ክምልሳ ኢለ ኣብ ርእሲ ናተይ ክምልሳ። ኖ ኖ፣ ንተዓዘብትኻ ንገድፈሎም ፍርቁ። ባዕሎም ምልስዎ። ሂቡ ሂበ ዘይብል ለጋስ። ኣራይ በል ስግር በል ናባይ። ወዲኣ ኣላ ምሽ። መሊስክያ? ወዲኣ ኣላ ምሽ። ኣይፈለጥታን። ተጠንቀ። ኣነ ደንዚዘ እየ ከምዚ ኢለ፣ ዋ። ተጠንቀ። ደንዚዘ እግረይ ከምዚ ኢለ። እዚኣ ኣይትኸውን እያ መለ። ኣይመለስኩላን እሞ። እሞ ንዓይ እንተ ተንስገን። ታይም፣ ግዜ። ቁፅሪ ክንደይ? ክንደይ? ቁፅሪ 10 ምሽ? ቁፅሪ 10። ታይም። ወዲኤ እኮ ከምዚ። ዋ፣ ፅንሑ እሞ። ሂበ ሂቡ ዘይብል፣ ኦኬ፣ ቁፅሪ 10። ንዓይ እኮ ከሊእኒ እምበር ኣነ ምመለስክዋ እየ። እንታይ ዲኻ? ዋ፣ ደሓን፣ ፍቓድ ተሂቡኒ ክምልሳ እየ። ሰብ ዝፈረሱ ምራን ዝልጓሙ። ሰብ ዝፈረሱ ምራን ዝልጓሙ። ምራን ዝልጓሙ። ሰብ ዝፈረሱ ምራን ዝልጓሙ። ምራን ናውቲ ማሕረስ እዩ። ኣይኮነን። ፈስ? ሰብ ዝፈረሱ። ሰብ ዝፈረሱ ምራን ዝልጓሙ። እሺ። ፈስ፣ ሰብ ዝፈረሱ። ሰብ ዝፈረሱ፣ ሰብ ዝፈረሱ ምራን ዝልጓሙ። ምራን ሰብ ፈረሱ። ሰብ ዝፈረሱ ልጓም፣ እዚ ምራን ዝልጓሙ። ከረው ተባሃልና ሎማዓንቲ። እንታይ ኮነ ንሱ? ከመይ ገይረ ክፈልጦ? ሰብ ዝፈረሱ ምራን ዝልጓሙ ኢልካ። ሰብ ዝፈረሱ ምራን ዝልጓሙ ፍለጠለይ። ከመይ ይኸይድ ኣሎ መደብ ክቡራት ኣሕዋት? ከመይ ትከታተሉና ኣለኹም? ከመይ ይስማዕ ኣሎ ድምፂ? ሰብ ዝፈረሱ ምራን ዝልጓሙ ደኣ እሞ በቕሊ፣ በቕሊ? ኣይኮነትን። ወዲእኻ ኣለኻ ንስኻ። ዋ። ንዓባ? ኣረ፣ ክገማገማ ዘልየ ስለ ዘሎ ከዓ ተዓፅወኒ ኣለኻ። ኣይኮንካን፣ ኣይኮንካን። ኦኬ፣ ኣረ። ሰብ ዝፈረሱ። ሰብ ዝፈረሱ ምራን ዝልጓሙ ፍለጠለይ። ኣነ ናውቲ ማሕረስ እዚ ምራን ከርፈስ ኢለካ እንድየ፣ ናውቲ ኣይኮነን። ማሕረስ። ሰብ ዝፈረሱ። ሰብ ዝፈረሱ ምራን ዝልጓሙ ፍለጠለይ። ካረሰ? ኣይኮነን። ካረሰ? ሰብ ዝፈረሱ ትብል ኣለኻ። ሰብ ዝፈረሱ። ሰብ ፈረስ፣ ነቲ ሰብ ፈረስ ትገብሮ ኣላ። ሰብ ዝፈረሱ ምራን ዝልጓሙ ፍለጠለይ። እሞ እዚኣ ሓደ ሰብ ዝፈረሱ ኢልካና። እንታይ እሞ ክንብላ ኢና እዚኣ እንደ? ሰብ ዝፈረሱ ምራን ዝልጓሙ ፍለጠለይ። ያ እሞ ሕራይ። ሕጊ? ኣይኮነት። ሕጊ ማለት። እዚኣ እውን ኣይፈለጥካያ፣ ናብ ተዓዘብቲ ገዲፍናያ። ናይ ኣምለሰት ሓንቲ ናብ ተዓዘብቲ ገዲፍናያ ኣለና፣ ሓንቲ ናትካ ናብ ተዓዘብቲ ገዲፍናያ። ሕጂ ናብታ ዓንተቦ ዝበልኩኻ ሕቶኻ ክኣቱ ማለት እየ። ናብ ያ ኣነ ተሓይ ተመሊሰ እየ። ያ፣ ማዕረ ኢኹም ከውን ሓንቲ ፀገም የብሉን። ንዓኸ። ሕጂ እዚኣ እዚኣ ግን ሰብ ዝፈረሱ ምራን ዝልጓሙ እኽሊ በሊዑ ማይ ዘይሰቲ ፍለጠለይ። ነቐዝ። ነቐዝ። ያ። እታ ናይ ጣይታ ሲ ኣብ ክልቲኦም ስለ ዝደገምኳ ኣቢላ። ሕጂ ውፅኢትኩም ዳርጋ ፈሊጥኩም ኣለኹም። ኣብዚኣ ክልቲኹም ኣይተበልኩምን ኣለኹም፣ ኣይተፈላለኹምን። ማለት ወላ ሓንቲ ዘበልኩሞ ነገር የለን። ክልቲኹም ሸሽዱሽተ ሕቶ ተሓቲትኩም፣ ሽዱሽተ ሕቶ ክትሕተቱ ከለኹም፣ ኣርባዕተኹም ከዓ መሊሱ። ማዕረ። ከመይ? ንዓባ ኣብዚኣ ኣይተደናግረና። ዘዘምፃእናዮ ንገረና። ምድንጋር ኣይኮነትን። ሓንቲ ኢና ተጋጊና። ሓንቲ ወማ ሓንቲ ተጋጊኹ። እሞ ሓሙሽተ ኢና ተጋጊና። ኣሃ፣ እንተሽሙ ድዩ? ኧረ ደሓን እዚኣ ሕጂ ናይ ሕጂ እንዳላ፣ እዛ ናይ ሕጂ ስለ ዘይመዝገብኳ ፀገም የለን። ሽዱሽተኹም ተሓቲትኩም፣ ሓንቲ ነጥቢ ከዓ ተጋጊኹም ክልቲኹም። እሺ። ተጋጊኹም ኣብዚ ሕጂ ማዕረ ኮይንኩም ኣለኹም ውፅኢት ንምባል እዩ። ሕጂ ሓሓንትኹም ሕቶ ክትሕተቱ ኢኹም። ሓንትኹም ሕቶ ክትሕተቱ ከለኹም። ግን ካብዚአን ኣነ ተጋግየ ምለሰት ክትምልስ ኣይትኽእል እንድሕር ፈሊጣታ። ናይ ናብ ተዓዘብቲ ንገድፎ ኣለና። ኣበይ ኣለዉ ተዓዘብቲ ዘይነግሩና እሞ ሕጂ ዘይምልሱልና? ከምዚኣ ዘይብሉና ኣበይ ኣለዉ? ደሓን ክምልሱልካ እንድዮም። ኣረ። ያ። ኣረ። ናብ ተዓዘብቲ እቲ ዝተረፈ ሕቶታት ናብ ተዓዘብቲ ኢና ክንገብሮ። ኣራይ። ኣብ 12 ኣዋርሕ እታ ዝነውሐት ወርሒ? ምረጽ ክበካ እየ። እሞ ንዓና ሓራኪ ካብ 12 ኣዋርሕ እታ ዝነውሐት። መዓልቲ ወርሒ ማለት እዩ። እወ ደሃነ። ወሬጦ፣ መስከረም፣ ሓሙሽተ ፊደላት ዘለዋ ማለት እዩ። ቀርኒ። መስከረም፣ ቀርኒ። ወሬጦ፣ መስከረም፣ ቀርኒ። ዋ። ካብ 12 ወርሒ ሲ እታ ዝነውሐት ወርሒ ትብል ኣለኻ። ካብ 12 ኣዋርሕ እታ ዝነውሐት። ዝነውሐት ኣዋርሕ ዘለዋ ማለት ድዩ? እታ ዝነውሐት ወርሒ። ወሬጦ፣ መስከረም፣ ቀርኒ። ኣይ። እታ ዝነውሐት ወርሒ። ለካቲት። ምረጽ እኮ ሂብኩም ኣሎ መስለኒ። ምረጽ እኮ ሂበካ ኣሎ። ዋ። እሞ በዓል ወሬጦ እንታይ ክገብሩ ኣትዮም ማለት እዩ? ወሬጦ፣ መስከረም፣ እተን ኣዋርሒ ንሱ ከምጻለይ እንድሕር ደኣ ምረጽ እንተኮይኑ ኣብ 12 ወርሒ ክብለኒ ከሎ፣ መድሓኒ እቲ ካብተን ኣዋርሕ ኣዳባሊቑ ምጺኡ ኣብተን ኣዋርሒ ሰይኑ ክትኮን እምበር ወሬጦ መርፍእ እንድሕር ኢሉ ደኣ እሞ እንታይ ርክብ ኣለዎ? ቀርኒ ይብለካ ኣሎ። ኣድግመሉ እሞ ምረጽ። ወሬጦ፣ መስከረም፣ ቀርኒ። ዋ፣ መስከረም። ወይ በዓል ኣዋርሕ እታ ገብራ። መስከረም ሕራይ። መስከረም። ኣምለሰት ሕዚ ጃ። ኣይሰምዑኻን ጸኒሖም። እሞ፣ እ? ክሳድ ዘለዋ ግን ርእሲ ዘይብላ። ዋላ ትፈልጦ እንዴ? ምርጫ ኣለዋ እዚኣ? እ? ምርጫ ኣለዋ እዚኣ፣ እዛ ክሳድ ዘይብላ ርእሲ። ክሳድ ዘለዋ ርእሲ ዘይብላ። ግን ርእሲ ዘይብላ። ክሳድ ዘለዋ ግን ርእሲ ዘይብላ። ጥርሙዝ፣ ጀበና፣ ቀርኒ፣ ጀበና። ክሳድ ዘለዋ ዝበልካ ዘይብላ። ክሳድ ዘለዋ። ርእሲ ዘይብላ። ርእሲ ዘይብላ። ክሳድ ዘለዋ ርእሲ ዘይብላ። እወ። ኣብቲ ምረጽ ስእታ። ጥርሙዝ? ጥርሙዝ ኢለኪ፣ ጀበና ኢለኪ፣ ብርለ፣ ቀርኒ፣ ጀበና። እዚ ኾይ። እንታይ ዝበልካ እንታ? ዋ። ክሳድ ዘለዋ። ምርጫ ሂበኪ ኣለዋ። ክሳድ ዘለዋ፣ ግን ርእሲ ዘይብላ። ሕራይ ምርጫ። ጥርሙዝ፣ ጀበና፣ ብርለ፣ ቀርኒ፣ ጀበና። ጥርሙዝ? ቀዳመይቲ ምረጽ። ጥርሙዝ፣ ጀበና፣ ብርለ ኢለኪ። ካልኣይቲ ምረጽ፣ ቀርኒ ኢለኪ። ሳልሰይቲ ምረጽ ከኣ ጀበና። ደሓን። ጥርሙዝ? ወይ ከኣ እዚ ብርለ። ወይ ከኣ ዘይብላ እያ። ሕራይ እሞ ደሓን። ያ፣ ብርለ። ጥርሙዝ ብርለ። ምክሳድ እኮ እዩ፣ ርእሲ እዚ ደኣ ጽቡቕ እንድያ። ቆራጽ ማለት እኮ እዩ። ኦኬ፣ ሕጂ እውን ማዕረ መጺኹም ኣለኹም። ኪድ ሒዝካዮ። ኪድ ሒዝካዮ እስኪ። ክትከይድ ውዒላ ጠጠው ኢላ ትሓድር። ምሕሬ ናባኸ። ክትከይድ ውዒላ ጠጠው ኢላ ትሓድር። ጫማ ካብ ትልፍ። ወሬጦ፣ በትሪ ምስኣን ማለት እዩ። ኳኪቶ። ክትከይድ ውዒላ ሲ ጠጠው ኢላ ትሓድር። ክትከይድ ውዒላ ጠጠው ኢላ ትሓድር። ንበይ እያ ትኸይድ? ምረጽ ኣለዎ እኮ። ወሬጦ ኢልዋ። ሓደ። በትሪ፣ ሳእኒ፣ ካኩቶ። በትሪ። በትሪ። እያ፣ መሊስዋ። ጻዕዳ ሰብኣይ ጠጠው ኢሉ ዝነብዕ። ኣምለስ እና ናባኺ እያ። ናበይ? ጻዕዳ ሰብኣይ ጠጠው ኢሉ ዝነብዕ። መልሲ እቲ ሕቶ ኣሎ፣ ተሸማሪ ምረጽ። እወ። ዓረብያ፣ ሽምዓ፣ ዕንቅርቢት። ሽምዓ። ሽምዓ። ኣንታ ምፍራግ ኣብዮም፣ ኣንታ እንታይ እዮም ገብሮም? ማዕረ። ኣንታ ወረ፣ ኣንታ ናይ ኣምለሰት ሕቶ ከሊእኻኒ። ማዕረ ኣለዎም። እሞ በቃ፣ ኦኬ፣ ክሳብ ሕጂ ማዕረ ትኸዱ ኣለኹም፣ ዋላ ሓንቲ ተሰናነፍኩምን ኣለኹም። ሕጂ ከዓኒ ናብ ኣምልሽ ናባኽ እንድያ ትሕቶ። እወ፣ ናባይ። ኦኬ፣ ናብ ምሕሬ። መሕደሪኡ ዘይፈልጥ ዝጓዓዝ። መሕደሪኡ ዘይፈልጥ ዝጓዓዝ። ምርጫ ኣለዎ ድዩ የብሉን? ምርጫ የብላን። ክበካ እንተደሊኻ ግን ክበካ። ምርጫ እንተልይዋ ናብ ግድንኻ ክትበኒ። ሕራይ። እዋ። ኣብ መልሓስ፣ ዕፉን፣ ውሕጅ፣ ንፋስ። ውሕጅ። ውሕጅ። እዋ። ያ፣ ትኽክል። ኦኬ። ኣምለሰት ናባኺ እያ። ኦኬ፣ ሕቶ ኣምለሰት፣ ብቐትሪ ትቕንጠጥ፣ ብለይቲ ትስለም። ብለይቲ ትቕንጠጥ፣ ብቐትሪ ትቕንጠጥ፣ ብለይቲ ትስለም። ሰማይ። ናይ እስከ ምረጽ ሃበኒ። ብቐትሪ ትቕንጠጥ፣ ብለይቲ ትስለም። ምረጽ እስከ ኣለዋ ድያ? ሰዓት፣ ሰማይ፣ ዓመት። ሰማይ። ሰማይ። ሰማይ ክመልስ እያ ጸኒሓ። ሕጂ እታ ምረጽ እንተልይዋ እታ ምረጽ ኣይትገድፈልናን። ኣታ መፈላለዪ እብልኩም እኮ፣ ከድኩም እኮ። ሕራይ። እንዴ። ናባኻ ምሕሬ ተዳሎ። ምረጽ እንድሕልዋ ግን ምረጽ ከይተትርፈልና። ብኣፍ እናጻሕተረት ብእግራ ትለቅም። ምረጽ። ወሬጦ፣ ጀበና፣ መልሓስ። ብኣፋ እናጻሕተረት ብእግራ ትለቅም። ብእግራ ትለቅም። ብኣፍ እናጻሕተረት? ብኣፍ እናጻሕተረት ብእግራ ትለቅም። ወሬጦ፣ ጀበና፣ መልሓስ። ወሬጦ። ወሬጦ። ዋ፣ ኣይተቃልኩም። ኦኬ። ኣምለሰት ናባኺ እያ። ብዙሕ ግዜ ዝወድቕ ግን ዘይትንስእ። መልሓስ፣ ፈሓም፣ ዝናብ ወይ ከዓ ጽላሎት። እንታይ ኢልካ? ደገማ ታሕቶ ንሰምዓ። መጀመርያ። ብዙሕ ግዜ ዝወድቕ ግን ዘይትንስእ። ብዙሕ ግዜ ይወድቕ እዩ። ይወድቕ ግን ኣይትንስእን። መልሓስ፣ ቀዳማይ ምርጫ እዩ ዝነግረኪ ዘለኹ። መልሓስ፣ ፈሓም፣ ዝናብ ወይ ጽላሎት። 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 መሊሳታ። ብዙሕ ግዜ ዝወድቕ። ብዙሕ ግዜ ዝወድቕ ግን ዘይትስእ። ግን ሕጂ እንታይ ምስልካ፣ ዋላ ዝናብ እውን ክኾን ይኽእል እዩ። ያ፣ ኩሉ ግዜ ክልቲኤን እኮ እየን እሞ ዘለዋ፣ ብሓደ እኮ እየ ነጊረኩም። ዝናብ ወይ ከዓ ጽላሎት እኮ ኢለኩም። ሕጂ ከዓ ጽላሎት ኢላ። ብሓደ ስለ ዝኾናስ ዋላ ሓንቲ። እሞ ካብ ሓደ እየን ካብ ሓደ እየን ተመሊስካስ ወዲእካ ኣለኻ ንምባል እየ። ያ። ትምረፂ ሓንቲ። ኦኬ። ما ይኣኽለና። ብማዕረ ክንፈላለ? እንታይ ዳ? እዚኣ ጠሽዋ መን ክወስዳ? ኣነ እዛ። ኣያ፣ በቃ፣ እዚ ውድድር ዳርጋ ኣይሰናነፉን ዘለዉ ኣብዚ ናይ ጽውጽዋይ፣ ናይ ሕንቅል ሕንቅሊተይ። ብጣዕሚ ጽቡቅ ከይዶም ኣለዉ። ኣብ ካልኣይ መድረኽ የራኸበና፣ ቀዳማይ መድረኽ ኣብዚ ነብሎ ኣለና። ክቡራት ኣሕዋት፣ ከመይ ጸኒሑ? ከም ዝረኣኹሞ ክልቲኦም ክሰናነፉ ይከኣሉን፣ ክልቲኦም ብማዕረ ነጥቢ ተፈላለዮም ኣለዉ። ኣብ ካልኣይ እግሪ ኸ ከመይ ክኸዱ እዮም? ሓቢርና ክንከታተሎም ኢና ማለት እዩ። ሕጂ ቀዳማይ ክፋል ኣብዚ ወዲኡ ኣሎ። ኣብ ዝቕጽል ብሰላም የራኽበና። ሰሰናዩ ኣብ ዘዘለናዮ ዕድመን ጥዕናን ይሃበና። ችስ።